سلام سلام نيماكي ميديا تخطاتلتي كمين لهم أنا دحاني እግዚአብሔር ይመስገን ንስኻትኩም እውን ኣብ ዘዘለኹምዎ ሰላም ክትኾኑ ትምኒተዩ እሞ ናይማኪ ሚድያ ተኸታተልቲ ንሎሚ ሕፅር ዝበለትን ኣዝያ መሳጢትን ኣመና መምሐሪት ዝበልክዋ ናባኹም ሂዝያ ቀሪበለኹም ግና ቅድሚ ናብቲ ሓሳብ መባለይ ነስ ቻናል ሳብስክራይብ ዘይገበርኩም ሰባት እንተደሓልኹም ነስ ቻናል ሳብስክራይብ ብምግባር ነዚ ጀምርዎ ክብለኩም ይፈቱ ናፍቲ ሓሳብ ከብለኩም ሰነይ መክተታል ጉዕዞ ህይወት እምነት እዩ መጻኢ ዋላ ኸፍት ትጽብዮ ዝነበርካ ዝተፈለየ እንተመሰለ ገና ጽቡቕ ክኸውን ከም ዝኽእል ተኣማመን ኣብዚ እውን እንተኾነ ካፍቲ ክትሪኦ ዝኽኣልካ ንላዕሊ ዝያዳ ይግንጸል ከም ዘሎ እመን ዋላ ነገራት ምስ ተቐየሩ ንኹሉ ሰብ ኩሉ ክትኸውን ኣይትኽእልን ትኸውን እንተኾነ ግና ሕጂ እውን ኣብ ነብሲ ወከፍ ቦታ ናይቲ ጉዕዞ ክትህሉን ክትዓቢ ድልው ክትኸውን ብምምራጽ ኩሉ ክትኸውን ዝተሓሰበካ ክትኸውን ትኽእል ኢኻ ሓደ ሰብ ኣይፋልን ክብለካ እንተሎ እንታይ ከም ዝተዳለወልካ ኣይትስእንን ኢኻ እዚ ኩሉ ስለ ዝተበታተነ ጥራይ ፍቕርን ሰላምን ሎሚ ዓመት ክትፈልጥ ምኽኣልካ ኣይሰዓንካን ሕጂ እውን ኣብ ዘለኻ እዚ ድማ ካፍቲ ትፈልጦ ንላዕሊ ኣገዳሲ ነገር እዩ ክትነብር ክትመሃር ክትዓቢ ዝያዳ ዕድላት ክትረክብ ኢኻ ድሕሪ ዓመታት ኩሉ ዕላል ነብሲ ወከፍ ሓሳብ ወይ ዝፈጸምካዮ ኩሉ ኣይ ክትዝክሮን ኢኻ እንተኾነ ግና ብትብዓት ክተፍቅሮ ዝመረጽካዮ እዋናት ክትዝክሮ ኢኻ ግዘ ኸቢድ ኣብ ዝነበረሉ እዋን ተስፋ ኸይቈረጽካ ትብዓት ከም ዝረኸብካ ክትዝክር ኢኻ ተስፋ ይገብር ነቶም ዝኸዱ ሰባት ጥራሕ ዘይኮነስ ነቶም ኣብ ዙርዮኦም ተጣቢቖም ዝነብሩ ክትዝክሮም ድሕሪ ነዊሕ ለይቲ እውን እንተኾነ ብርሃን ንግሆ ከም ዝረኸብካ ክትዝክሮ ተስፋ እናገበርኩ ብገለ መንገዲ ኣብዚ ኩሉ ግዜ ኣብ ኩሉ ዝቕየር ዝነበረ ንስኻ እውን ትቕየር ከም ዝነበርካ ኩሉ ግዜ ክትዝክር ኣስፍሕ ኣቢልካ ሕሰብ ስለዚ ንሓደ ነገር ወይ ንሓደ ሰብ ትፋንዎ እንተደኣ ኣለኻ ምስ ግዜ ጽቡቕ ከም እትኸውን ክትኣምነለካ ፍጹም ኣይኮነን ግና ጽቡቕ ዓመታት ድማ ድሕሪ መስመር ህይወት ዝተፈለየት ክትኸውን እያ ግና ኸኣ ገና ጽቡቕካ ክኸውን እዩ ሕጂ እውን ሙሉእ ክትኸውን ኢኻ ዋላ ኣብ ዝተፈላለየ ቦታ ትነብር እንተኾንካ ዝተፈለየ ነገር ምስራሕ ኣብ ሓደ ማሕበረሰብ ኣብ ሓደ ክኸውን ይኽእል እዩ ኢልካ ሓሲብካዮ ዘይትፈልጥ ግና ዝኾኑ ዝርከቡ ነገራት ኣለዉ ስለዚ ኣጆኻ ተስፋ ይትቑረጽ ጉዕዞ ህይወት እምነት እዩ ሰላም ናይማኪ ሚድያ ተኸታተልቲ ካብ ናይ ሎሚ ሒዘልኩም ዝቀሪበ ዝነበርኩ ተማሂርኩምሉን ጉዕዞ ህይወት እምነት ምዃኑ ርኢኹምሉን ከም እትኾኑ ኣይጠራጠርን መጻኢ ዋላ ካብቲ ጽበዮ ነበርካ ዝተፈለየ እንተመሰለ ገና ጽቡቕ ክኸውን ከም ዝኽእል ተኣማመን ኣብዚ እውን እንተኾነ ካፍቲ ክትሪኦ ዝኽኣልካ ንላዕሊ ዝያዳ ይግንጸል ከም ዘሎ እመን ዋላ ነገራት ምስ ተቐየሩ ንኹሉ ሰብ ኩሉ ክትኸውን ኣይትኽእልን ትኸውን እንተኾነ ግና ሕጂ እውን ኣብ ነብሲ ወከፍ ቦታ ናይቲ ጉዕዞ ክትህሉን ክትዓቢ ድልው ክትኸውንን ብምምራጽ ኩሉ ክትኸውን ዝተሓሰበካ ክትኸውን ትኽእል ኢኻ ሓደ ሰብ ኣይፋልን ክብለካ እንተሎ እንታይ ከም ዝተዳለወልካ ኣይትፈልጦን ኢኻ እዚ ኩሉ ስለ ዝተበታተነ ጥራሕ ፍቕርን ሰላምን ሎሚ ዓመት ክትፈልጥ ምኽኣልካ ኣይሰኣንካን ሕጂ እውን ኣብ ዘለኻ እዚ ድማ ካፍቲ ትፈልጦ ንላዕሊ ኣገዳሲ ነገር እዩ ክትነብር ክትመሃር ክትዓቢ ዝያዳ ዕድላት ክትረክብ
تخيل إخا دحر عمتات كله علال نفس وكف حساب وي زفت أمكايو كله أي كتذكرون تخون إنخا أنت خونا جنا بتبعات كتفكرو زمرت كايو أوانات كتذكرو إخا جزا خبيد أبزنا برالو أوان تسفا خي قرصكا تبعات كم زرخبكا كتذكر إخا تسفا يقبر نتوم زخدو سبات راح زيكونس نتوم أبزوريهم تتابيقهم زنبرو كتذكرهم كم زخونكا دحرنا وحليتون أنت خونا برهان وهو كم زرخبكا كتذكرو تسفا يقبر بقلا من قدي أبز كل جزا أب كل زغير زنبرا نسخاون تغير كم زنبركا كل جزا كتذكر أحسفير حبيلك حسب سلازي نحدا نجر وين حدا سب تفانو انت دع حليخا مس جزا تصبق كما تخون كتأمنو لك ፍጹም ኣይኮነን ግና ጽቡቕ ዓመታት ድማ ድሕሪ መስመር ህይወት ዝተፈለየት ክትኸውን እያ ግና ኸኣ ገና ጽቡቕካ ክኸውን እዩ ሕጂ እውን ሙሉእ ክትኸውን ኢኻ ተስፋ ይትቑረጽ ዋላ ኣብ ዝተፈላለየ ቦታ ትነብር እንትኾንካ ዝተፈለየ ነገር ምስራሕ ኣብ ሓደ ማሕበረሰብ ኣብ ሓደ ክኸውን ይኽእል ኢልካ ሓሲብካዮ ዘይትፈልጥ ግና ዝኾኑ ነገራት ኣለዎሞ ሰላም ናይ ማኪ ሚድያ ተኸታተልቲ ንሎሚ ሒዘልኩም ቀሪበ ዝነበርኩ ነዚ መስል ነይሩ ካብዚ ናይ ሎማዓንቲ ሓሳብ ኣመና ተማሂርኩምሉን ካብ ልቢ ፈቲኹምዎን ከም እትኾኑ ኣይጠራጠረን እሞ ናይ ማኪ ሚድያ ተኸታተልቲ ኣብዚ ቻናል ሓሳብ ርእይቶ እንተዳእ ሓሊኩም ኣብ ናይ ኮመንት መጽሐፍ ቦታ ሓሳብ ርእይቶኹም ክትገድፉልና ትኽእሉ ኢኹም ኣብዚ ቻናል ሳንታኹም ክቐርበልኩም እትደሊ ሰባት እንተዳእ ሓሊኹም ብውሽጢ መስመር ክትዘራርቡና ትኽእሉ ኢኹም ነዚ ቻናል ሓደሽቲ እንድሕር ዳእ ሓሊኹም ሳብስክራይብ ብምግባር ነታ ናይ ደወል ምልክት ብምንካእ ናይ ቻናልና ናይ ወትሩ ተኸታተልትና ክትኾኑ ንላቦ ክሳብ መወዳእታ ምሳና ስለ ዝጸናሕኹም ካብ ልቢ እንዳመስገና ነዚ ቻናል ላይክ ሼር ሳብስክራይብ ምግባር ይትሕመቁ ብቐጻሊ ብኻሊእ ዛንታ بخالي مدب بخالي حساب كساب نراخب كسام وداتا مسانا سلت صنحكم دقيمنا اندامسكنا بزخن فليكم